መዓስ ደኣሉ እሞ ክርህወኒ ኣብ ሓቀኛ ዛንታ ዝተመርኮሰ ጽሑፍ። ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? ኣብ ዝሓለፈ መበል 13 ክፋል ዛንታ መዓስ ደኣሉ እሞ ክርህወኒ፣ ናሆምን ልዋምን ካብቲ ዝሓደርዎ መዓስከር ወተሃደራት ዶብ ሓሊፎም ኣብ እንዳ ኣባጉናይ ዳታ መሊኦም ናብ መደቀሲ ክፍሊ ከም ዘምርሑ፣ ናሆም ምስቶም ረጊኦም ዘዕልሉ ዝነበሩ ምስ ተሓወሰ፣ ሓደ ሰብኣይ ኣብ ኤርትራ ተኣሲሩ ዝነበረ ብስምዒት ዝተበደሎ ክዛረብ ምስ ሰምዐ ከም ዝተገረመን ከም ዝደንገጸን ከም ዘማረረን ተኸታቲልና ኔርና። መበል 14 ክፋል ዛንታ መዓስ ደኣሉ እሞ ክርህወኒ እንታይ ሒዛትልና ኣላ? እስከ ብሓንሳብ ሓቢርና ንከታተል። ልዋም ካብቲ ዝሓደረትሉ ክፍሊ ናብ ደገ ኣንጊሃ ወጺኣ። ምኽንያቱ በቲ ጫቕጫቕ ናይ ቆልዑ ዳርጋ ኣይደቀሰትን ሓዲራ። ካብ ናሆም ምፍላይ እውን ድሮ ከሻቕላ ጀሚሩ ነይሩ እዩ። ቴሌፎን ክትድውል ደልያ ነይራ። ወይ ኣብቲ ቦታ ምድዋል ኣይፍቀድን እዩ፣ ኖትቡካ እውን ኣጥፊኣታ እያ። ግን ኣብ መዓስከር ምስ ኣተኻ ኢንተርነት ከም ድላይካ እዩ ዝብል ዘረባታት ስለ ዝሰምዐት ብመጠኑ ተረጋጊኣ እያ ነይራ። ወላዲኣ ብኣኣ ከም ዘይቀስን ትፈልጥ እያ። ግንከ እንታይ ይግበር? ሓንቲ ከምኣ ብድሮ ዝኣተወት ጓል ኣብ ፊታ ኮይና ብተመሳሳሊ ከምኣ ተኪዛ ምስ ረኣየታ ምስኣ ምዕላል ይሕሸኒ ኢላ ናብኣ ሰጎመት። ሰላም ተባሃሂለን ድማ ዕላል ጀመራ። ትማል ሓቀይ ምሳና ኣቲኺ? ልዋም መኽፈቲ ዕላል ክትገብር ሓጺር ዘረባ ተዛረበት። እታ ጓል እውን እወ ዝብል መልሲ ሂባ ዝኾነ ዘረባ ኣይቀጸለትን። ካብቲ ደኒናቶ ዝነበረት ናብ ምድሪ ኣንፈት ኣይቀየረትን። ኣብ ዝነበረቶ ኮይና እያ መሊሳ። ልዋም በቲ ትካዘ ናይታ ጓል ተሻቐለት። ገለ ኮይና ኣላ ኢላ እያ ገሚታ። ምስቲ ንሳ ዝሓለፈቶ ሪኣ ገለ ነገር ከም ዘጋጠማ ርዱእ ገበረቶ። ሓፍተይ፣ ኣጆኺ፣ ኣይትተክዚ። ኩሉ ሓላፋይ እዩ። ኣምላኽ ድማ ዝሓዘልና ኣለዎ። ድሓር ድማ ኩልና ሕማቕ ሓሊፍና እኮ ኢና መጺና። ንእግሪ መንገዳ ነቲ ዝሓለፈቶ ምረት ክትገልጽ እናፈተነት ናሆም ዘስነቓ ሓይሊ ንኻልኦት ሰባት ብዘይ ብቂ ክትልግስ ጀመረት። እታ ጓል ካብቲ ዝነበረቶ ትኽ ኢላ ኣትኪላ ጠመተታ። ሓፍተይ፣ ይቕሬታ፣ ኣብ ካልእ ሓሳብ ስለ ዝጸናሕኩ እየ። ብዝኾነ ፌበን እበሃል። ኦኬ፣ ኣነ ድማ ልዋም እበሃል። ንምንታይ ግን ዝን ኢልኪ ጸኒሕኺ? ከም ኣሕዋት እሞ ንቀራረብ፣ ፍርቁ ኣነ፣ ፍርቁ ንስኺ ኮይንና ኸኣ ጸገምና ንፈትሕ። ኣይመስለክን? ልዋም ኣብ ገጻ ተስፋ እንዳተነበ ንዓኣ እውን ተስፋ ለገሰትላ። ኣነ ትማሊ እየ መጽየ። ዘጨንቐኒ ዘሎ ድማ ካልእ ኣይኮነን። ናብዚ ክመጽእ ከለኹ መሪርኒ ዝወሰንክዎ ደኣ እምበር ሓሲበ ዝወሰንክዎ ኣይኮነን ምስ በለታ፣ ልዋም ናብ ሓሳብ ህልም በለት። እታ ጓል መሪርዋ እያ ወሲና። ልዋም ግን ብውሳነ ሰብ እያ ወሲና። ሕማቕ ነገራት ግን ንናሆም ወሊዶምላ ስለ ዝነበሩ ንኹሉ ከም ዘለዎ እያ ተቐቢላቶ። ርሕቀት ነይርወን፣ ግን ከኣ ክትቅጽለላ ነይርዋ። ባባ ተጋዳላይ ንዓይን ምዕባይ ሓወይን ገዲፍና ተሰዊኡ። ኣነ ኣብ ናቕፋ እየ ተወሊደ። ሓወይ ግን ብብዙሕ ዓመት እዩ ዝዓብየኒ። ባባን ማማን ኣኣብ በይኑ ኣሃዱታት ስለ ዝነበሩ ድሕሪ ክንደይ ተራኺቦም እዮም ንዓይ ወሊዶምኒ። ምዕባይ ሓወይ ዝሓለፈ 2 ዓመት ኣብ ሲናይ ክፈልሉ ኢሎምና ክንከፍለሉ ዓቕሚ ስለ ዘይነበረና ሓዲዶሞ። ሓዋ ዘኪራ ፊቕ ኢላ በኸየት። ኣብ ከባቢአን ብዙሓት ህጻናት ይጎዩ ይጻወቱ ነይሮም። ኣብታ ፊተን ዝነበረት ቡምባ እውን ተሰሪዐን ክሕጸባ ዝጽበያ ከምአን ብዙሓት ጎራዙ ነይረን። ልዋም ዝኾነ ሰብ ከይርእየን ተሰኪፋ ንብዓታ ደረዘትላ ኣጸናንዐታ። ኣነ ድማ ሳዋ በጺሐ ኣብ ሓይልታት ተወዚዐ ክሰርሕ ጸኒሐ። ማማየ በይና ኮይና ብዙሕ ጠሪዓ። ዝሰምዓ ስኢና ነዛ ሓንቲ ስባ በጃኹም ሃቡኒ ኢላ። ብገዛእ ጓላ ብዙሕ ለሚና፣ ዝሰምዓ ግን ኣይረኸበትን። እቲ ንዓይ ከይፈተኹ ክውስን ዝገደደኒ ግን ሓለፍትና ኣፍላሕቲ ቡን ገይሮምና። ካባና ፍሉይ ነገር ይደልዩ። በቃ ክብርን ስድራን ከም ዘለና ከማን ስሒቶሞ። ብፍላይ መራሒ በጠለና ለይትን መዓልትን ንሕማቕ ይሓተኒ ነይሩ። ምስ ኣቕበጽክዎ ናብ ህልኽ ኣትዩ። ብሕማቕ ክርእየኒ ጀሚሩ። መዓልታዊ ይቐጽዓኒ፣ ካብ ሰበይ ፈልዩ ዕርፍቲ ይኸልኣኒ። በቃ ምጻር ስኢነዮ። ዓመት ገይረ ናብ ማማየ ከይከድኩ። ሕሉፍ ሓሊፍዎ ማማ ክትርእየኒ ምስ መጸት የላን ኢሉ ክሰዳ ጀሚሩ። ምስ መረረኒ እግረይ ኣውጺኒ ናብዚ መጸ። ሕጂ ዘሻቕለኒ ዘሎ ግን ኣብ ደገ ዝኾነ ዝፈልጦ ቤተሰብ የብለይን። ዋላ ሓንቲ ዘይመጻኹ። ማማየ ድማ እንድዒ ሞይታ ትኸውን ኢለ እያ ክድምድም። ምስኪነይቲ ማማ። ዘረባኣ ወዲኣ ንብዓታ ናብ ምድራስ ኣተወት። ደሓን ኣጆኺ፣ ኩልና ሓደ ኢና። ግን ኣሕዋት ስለ ዝኾንና ጎኒ ክንኮነኪ ኢና። ጥራይ ከምኡ ጌርኪ ትጨነቒ። ብልባ ስለ ዝደንገጸት ኣብ ሕቑፋኣ ኣእትያ ተባብዐታ። ልዋም እዚ ፍጻመ ንኖሆምያ ክተዕልሎ ጸኒሓ። ንሱ እውን ናይቲ ሰብኣይ ነገራ። ኩሉ ኤርትራዊ ብሓለንጊ ስእነት ዝግረፎ ከይኣኽሎ፣ ሓለንጊ ስቓይ መግዛእቲ እውን ንዓመታት ተቖሪንዎ። ንሱን ልዋምን ብዙሕ ኣይፈልጡን ነይሮም። በቲ ዝሰምዕዎ ዝነበሩ ማዕረ ክንደይ ህዝቢ ኤርትራ ኣብ ሽግርን መከራን ስቓይን ኣሎ፣ ብስደትን ጓነትን ዘሕልፎ መከራ ከይኣኽሎ፣ ኣብ ሃገሩ እውን ብውሱናት ሰባት ሰፈር ስኢኑ ከም ዘሎ ኣስተውዓሉ። ኣብ መንጎ ዕላሎም እታ ጸዊዓ ናብ መዓስከራ ትሰድድ ጓል መጺኣ ሽም ክትጽውዕ ጀመረት። 30 ብር ተቐቢሎም ብሓንቲ ከፋት መንኪና ተጻዒኖም ናብ ሕንጻጽ ዝበሃል መዓስከር ስደተኛታት ተጓዕዙ። ልዋም ኣብ ሕቑፊ ናሆም ኣትያ ማሚቖያ ትጓዓዝ ነይራ። መዓስከር ሕንጻጽ ኣብ መታሕት ናይ ኢትዮጵያ ስለ ዝርከብ ብዙሕ ቁልቁል እዮም ዝሓልፉ ነይሮም። እታ ሒዛቶም ትኸይድ ዝነበረት መንኪና ድምጺ ትገብር ስለ ዝነበረት ኩሎም ተሳፈርቲ ናብ ፍርሒ ኣተዉ። ብፍላይ ኣብ ቁልቁለት ዓጠጠጥ ዝብል ድምጺ ጌራ ትርብሾም። ናሆምን ልዋምን ግን ኣብ ዲቕ ዝበለ ዕላል ኣትዮም ስለ ዝነበሩ ኩሉ ኣየስተውዓሉሉን። እቲ ኣውቲስታ ነታ መንኪና ደው ኣቢሉ ክወርዱ ሓበሮም። መኪና ከም ዝተበላሸወት ብታሕቲ ኣትዩ ክፈትሕ ምስ ረኣይዎ እዮም ፈሊጦም። ናሆምን ልዋምን ተተሓሒዞም ናብቲ ክትሪኦ ደስ ዘብል ገምገም ሩባ ከይዶም ኣብቲ ወሰን ጽርግያ ናብቲ ጸድፊ ተገምጊሞም ገጽ ንገጽ እናተጠማመቱ ይዕልሉ ነይሮም። እቲ ፊቶም ንሩባ ሓሊፍካ ዝነበረ ጎቦታት ንዕኦም ተፈልዮም ክረኣዩ ደኣ ይሕግዞም ነይሩ እምበር፣ ንሳቶም ብጽባቐ እቲ ጎቦ ማዕሪጎም ከም ዘለዉ ኣይርድኦምን ነይሩ። ናቶም ምውቕቲ ቤት እዮም ፈጢሮም። ሃንደበት ንዕላሎም ኮሊፋ፣ "ውይ ናሆመይ፣ ሎማዓንቲ እንታይ ምዃኑ ፈሊጥካ ኣለኻ?" ካብቲ ዝነበረቶ ተንሲኣ ደኒና ናብኡ እናጠመተት እያ ትዛረብ ነይራ። ናሆም ካብ ምግራም ከይወጸ፣ "እንድዒ ኣይፈለጥኩን።" ልዋም ናብታ ኮፍ መበሊታ ተመሊሳ ግንባራ ናብ ግንባሩ ኣራኺባ ዓይኒ ዓይኑ እናጠመተት ክልተ ኣእዳዋ በብወገነን ንድሕሪት ርእሱ ኣሕለፈተን። "ናሆመይ፣ ሎሚ እኮ ቫላንታይን ደይ እዩ።" ናሆም ሽምታ መዓልቲ ምስ ሰምዐ፣ ልዋም ቅድሚ ዓመት ኣብታ መዓልቲ እቲኣ ናብ ኣፍቃሪኣ ክትከይድ ከላ ዝረኣያ ዘከረ። ሕጂ ድማ ካልእ መዓልቲ ኮይና፣ ምስኡ ኣብ ፍሉይ ቦታ ነይራ። ኣብ ውሽጡ ሓጎስ ተዘርአ። "ብሓቂ እየ ዝብለካ፣ ነዛ መዓልቲ ምሳኻ ኮይነ ክጽምብላ ምብቃይ፣ እሞ ድማ ኣብ ፍሉይ ቦታ ሕጉስቲ እየ።" መኪና ከምቲ ተበላሽያቶ ዝነበረት ክትቅጽል ተመነየት። እታ መዓልቲ ከምታ ዝነበርዋ ኣብታ ምውቕቲ ቤት ፍቕሪ ክውዕሉ ደለየት። ናሆም እውን ሓጎሱ ክገልጽ ነይርዎ። "ኣነ እውን ሓጎሰይ ክገልጽ በዘን ዝመልከን ቋንቋ ዓቕሚ የብለይን፣ ግን ምሉእ ሰብ ጌርክኒ ኢኺ። ውሽጢ ልበይ ከፊትኪ ምስ ትርእዮ ንዓመታት ዝተሃንጸ መናድቕ ፍቕርኺ ምረኸብኪ። ኣነ እውን ሓጎሰይ ክገልጽ በዘን ዝመልከን ቋንቋ ዓቕሚ የብለይን፣ ግን ንስኺ ምሉእ ሰብ ጌርክኒ ኢኺ። ውሽጢ ልበይ ከፊትኪ እንተትርእዮ ንዓመታት ዝተሃንጸ መናድቕ ፍቕርኺ ምረኸብኪ። ንግስተይ ኢኺ፣ ንግስቲ ህይወተይ፣ ሓጎሰይ ኢኺ፣ ኩሉ ነብስኺ ፍቕሪ፣ ለዋህ ኢኺ፣ ንድሌት ሰብ ትስውኢ። በቃ ክገልጸኪ ኣይክእልን እየ፣ ነጊረኪ እየ። ልበይ ሓንቲ ግዜ ኣፍቂራ፣ ሓንቲ መዓልቲ ምሳኺ ክህሉ ጸሎተይ ነይሩ። ንመዓልታት ክህሉ ግን ዕድል ረኺበ። እዚ ንዓይ ክልተ ግዜ ምፍጣር እዩ። ካብ ሎሚ ኣብ ህይወተይ ካብዚ ዝሓለፍክዎ ዝኸፍእ ጸገም እውን እንተመጸ ኢደይ ኣይህብን እየ። ንዓኺ ሰኒቐ ክስዕሮ ከም ዝኽእል እፈልጥ እየ።" ልዋም ኣብ ፊልሚ ወይ እውን ኣብ ፊክሽን ትፈልጦም ዝነበረት ቃላት ፍቕሪ ላይፍ እያ ትሰምዖም ነይራ። ሓጎሳ ምቁጽጻር ሰኣነቶ። ኣብቲ ዝነበረቶ ዋላ ሓደ ከይገደሳ ኣብ ኣፉ ቀሪባ ዓይና ሰለምለም እናበለት ጠመተቶ። ንሱ እውን ካብኣ ዝፍለ ስምዒት ኣይነበሮን። ነቲ ጎቦ ወሲኽካ ኣብ ስክሪን ፊልም ዝርእዩ ዝነበሩ ዝመሰሎም ከምኦም ስደተኛታት ኣቓልቦኦም ተሰርቀ። ልዋም ዋላ ሓደ ከበር ኣይገበረትሎምን። ናሆም ግን ሰሰሪቑ ናብቶም ሰባት ይጥምት ነይሩ። ናብ ጥቓ ኣፉ ቀሪባ ዝተረፈ መንገዲ ባዕልኻ መላእዮ ትብል ዝነበረት ዝመሰሎ ናሆም ውሑዳት ሚሊሜተር ባዕሉ ክምልአን ምስ ተበገሰ ሃንደበት መንኪና ክላክ ጌራ ካብ ቤቶም ኣባራበረቶም። ከም ሰቦም ጎዮም ከይዶም ኣብ መንኪና ተሰቕሉ። መኪና ክትጓዓዝ ከላ ጽቡቕ ኣይነበረትን። ካብቲ ዝነበረቶ መመሊሳ ወሰኸትሉ። ኩሎም ከብዶም ሓቒፎም እዮም ዝጓዓዙ ነይሮም። ካብ ዝፈርሕዎ ኣይወጹን ድማ እታ መንኪና ንዝተወሰነ ሜትሮ ብናህሪ ክትከይድ ምስ ተዓዘቡ ቁልቁል እውን ስለ ዝነበረ ተተሓሒዞም ናብ ኣውያት ኣተዉ። ዝኸበርኩም ሰማዕቲ፣ መበል 14 ክፋል ኣብዚ ተዛዚማ ኣላ። መበል 15 ክፋል ረቡዕ ናይ ምሸት ክትቀርበልና እያ። ክሳብ ሽዑ ሰናይ ቅነ።